ኣብ ዝተፈላለየ ማሕበራዊ ሚድያ ክዘዋወር ርኢኹሞ ክትኾኑ ትኽእሉ። ብዙሓት ሰባት ድማ ክቀባበልዎ ርኢና። እንታይ ዓይነት ታሪክ እንትህልዎ እዩ ከምዚ ቀልቢ ብዙሓት ክስሕብ ዝኸኣለ ኢልና ድማ ምድማምና ኣይተረፈን። ብሓቂ ግን ዘስደምም ታሪክ ዝወነነን ክሳብ መወዳእታ ልብኻ ስቕ ኢሉ እናዋዘየ ቁም ነገር ዘጨብጥን ኮይኑ ረኺብናዮ። እሞ ድማ ናብ ትግርኛ ተርጒምና ናባኹም ኣቢልናዮ ኣለና። ሰላምታ ኣይረሳዕኹን ክቡራተይ፣ ከመይ ቀኒኹም? ከመይ ውዒልኩም ሓዲርኩም? ኣነ እግዚኣብሔር ይመስገን ጽቡቕ ኣለኹ። ኣማኑኤል እየ። እንኳዕ ድማ ናብ ምስልና ኢንተርቴይንመንት ብደሓን መጻኹም። ሓደራ ሰብስክራይብ፣ ሼር፣ ላይክ ብምግባር ናብ ካልኦት እውን ክባጻሕ ንግበር። ንሎሚ Enemy at the Gates፣ ጸላኢ ኣብ ኣፍ ደገታት ዝብል ኣርእስቲ ዘለዋ ናይ 2001 ድራማ ታሪክ ናይ ውግእ ፊልም ከርእየኩም እየ። ኣብ 1942 ኣቆጻጽራ ፈረንጂ ኣብ ካልኣይ ኩናት ዓለም ድሕሪ ሓደ ዓመት ድሕሪ ወራር ጀርመናውያን ሕብረት ሶቭየት፣ ወታደር ቀይሕ ሰራዊት ቫዝሊ ብዛዕባ እቲ ኣቦሓጎ ኣብ ሃደን ከሎ ሽጉጥ ከመይ ጌርካ ምትትኮስ ዝመሃሮ እዋን እናሓሰበ ናብ ስታሊንግራድ ትበሃል ዓዲ ብባቡር ይኸይድ ኣሎ። ኣብታ ንሱ ዝነበረላ ባቡር ካልኦት ኣማኢት ወታደራት፣ ዝተፈላለዩ ሲቪላት እውን ሓዊሱ፣ እንኮላይ ታንያ ቾርናቫ ቫዝሊ ዘስተብሃለላ ግን ከኣ ክዛረባ ዘይደፈረ ኣለዉ። እቶም ሲቪላት ኣብ ማእኸል ጉዕዞ ናብ ካሊእ ከብሉ ከለዉ፣ እቶም ወታደራት ድማ ልክዕ ኣብ ማእኸል ውግእ ስታሊንግራድ ይወድቁ። እቲ ቅድመ ግንባር ምብጻሕ ናብ ጀልባ ይድይቡ። ጸላኢ ድማ ነዚ ተጠቒሙ ቦምባታት የውድቕን ምስ ረኣዮም ተኹሲ ይከፍተሎምን ብዙሓት ወታደራት ይወድቁ። ነዚ ምስ ረኣዩ ድማ ካልኦት ክሃድሙ እናፈተኑ ናብ ማይ ዘሊሎም እውን ይኣትዉ። ክሃድሙ ስለ ዝፈተኑ ድማ ብናይ ገዛእ ርእሶም ላዕለዎት መኮንናት ብጥይት ይቕተሉ። ኣብ ወደባት ምስ በጽሑ ክልተ ወታደራት ሓደ ጥራይ ሽጉጥ ይወሃቦ፣ እቲ ካልኣይ ድማ ፍረ ጥይት ይወሃቦን ነቲ ብረት ዝሓዘ ወይ ድማ ሽጉጥ ዝሓዘ ወታደር ክስዕቦን መምርሒ ይወሃቦ። እቲ ጉጅለ ጀርመናውያን ብቐሊሉ ዝሰዓርዎ ነብሰ ቅትለታዊ ተልእኾ ክኣትዉ ይግደዱ። ቫዝሊ እቲ ጥይት ጥራሕ ዝተዋሃቦ ኣብ መሬት ደቂሱ ብምጽናሕን ሞይቱ ብምምሳልን ካብቲ መጥቃዕቲ ተጸጊሙ ይድሕን። ሕዚ እውን ክሃድሙ ዝፈተኑ ወታደራት ከም ፈራሕትን ከዳዓትን ተቖጺሮም ብወገኖም ይትኮሰሎም። ነዊሕ ከይጸንሐ እቲ ከባቢ ብሬሳታት ተሸፊኑ ብህይወት ዘሎ ሰብ ኣይረአን። ክሳብ ድሕሪ ቁሩብ ደቓይቕ ሓንቲ መኪና ነቲ ከባቢ ክትሰግር ትፍትን። ቦምባ ታንኪ ድማ ወቒዑ የውድቓ። ካብኡ ድማ ኮሚሳር ዳኒሎቭ ዝተባህለ ይወጽእ። ንሱ ድማ ውሽጢ ፈልፋሊ ማይ ክሕባእ ይጓየ። ኣብቲ ኩምራ ካሊእ ሬሳ መሲሉ ብተኣምር ድማ ካብቶም ጉጅለ ጀርመናውያን ካብ ሞት ዝደሓኑ ከም ዘየለዉ ንምርግጋጽ ዝተኮስዎ ጠያይቲ ይድሕን። እቶም ጀርመናውያን ምስ ከዱ ዳኒሎቭ ካብ ሓደ ካብቶም ሬሳታት ሽጉጥ ወሲዱ ኣብ ጥቕኡ ኣብ ዝርከብ ህንጻ ዝረኣዮም ገለ ወታደራት ክትኩስ ይፍትን። እቲ ክላሽ ግን ተተኳሲ ኣይነበሮን። ኣብታ ህሞት እቲኣ ዳኒሎቭ ብሓቂ ኣብቲ ፈልፋሊ ማይ ብህይወት ዘሎ ንሱ ጥራይ ከም ዘይኮነ ይርድኦ። ቫስሊ ኣብኡ እውን ተሓቢኡ ጸኒሑ እዩ። ንሱ ድማ በቲ ኣብ ዝመጸሉ እዋን ዝተዋህቦ ጥይት ገይሩ ንክትኩስ እታ ክላሽ ንክህቦ ንዳኒሎቭ ይሓቶ። ቫስሊ ንኸይርከቡ ፍንጀራ ክሳብ ዝትኮስ ክጽበ ከም ዘለዎ ይነግሮ። ዳኒሎቭ ግን ፖለቲካዊ ኮሚሳር ስለ ዝኾነ ተመክሮኡ ኣብ ኣጽዋር ድሩት ነይሩ። ኣብ ክንድኡ ድማ ንቫስሊ እታ ክላሽ ይህቦ። ካልእ ወታደራት ዝሓዘት መኪና ምስ መጸት ቫስሊ ድሕሪ ኣብ መንደቕ ፈልፋሊ ማይ ዝነበረ ነዃል ይጽጋዕ እሞ ፍንጀራ ምስ ሰምዐ ንነፍሲ ወከፍ ጀርመናዊ በብሓደ ኣብ ርእሱ ብፍጹም ብቕዓት ክትኩስ ይጅምር። ድሕሪ ሰዓታት ድሒኖም ናብ ዋና ቤት ጽሕፈት ምስ ተመልሱ ዳኒሎቭ ነቲ ጅግንነታዊ ቅያ ቫዝሊ ብዝርዝር ዝገልጽ ተኸታታሊ ጋዜጣታት ይሕትም። ድሕሪ ብዙሕ መዓልትታት ኣቦ መንበር ኒኪታ ክሩስቾቭ ስታሊንግራድ ምልክት ሓይሊ ስታሊን ስለ ዝኾነትን ክስእንዋ ስለ ዘይብሎምን ምክልኻል እታ ከተማ ንምውህሃድ ኣብ ስታሊንግራድ ይበጽሑ። ብዛዕባ ካሊእ ክሳራ ድማ ምስ ሰምዑ ይቑጥዑ። ሞራል ከመይ ጌርካ ከም እተመሓይሽ ካብ ኣብ ትሕቲኡ ዘለዉ ሰባት ሓሳባት ይሓትት። መብዛሕትኦም ወታደራት ግን ንዓመታት ክጥቀምሉ ዝጸንሑ ዘይውጽኢታዊ ሜላታት ጥራይ እዮም ዝደግሙ። ዳኒሎቭ ግን ዝተፈለየ ሓሳብ የቕርብ። ኣብ ክንዲ መቕጻዕቲ ተስፋ ክገብሩን ሓቦ ክስምዖምን ኣለዎም ኢሉ ይዛረብ። ጅግና ፈጢሮም ንህዝቢ ከነቓቕሑ ይግባእ። ዓዶም ክሕልዉ ድሌት ክህልዎም ይግባእ። ነቲ ስራሕ ድማ ፍጹም ጅግና ኣለዎ። ሓሳብ ዳኒሎቭ ቅቡል ኮይኑ ናብ ላዕለዋይ ሌተናል ድማ ይዓቢ። ሕዚ ምስሊ ቫዝሊ ኣብ ጋዜጣ ይወጽእ ኣሎ። ከም ኣብነት ክሰዓብ ዝግብኦ ኮይኑ የቕርቦ። ንሱ እውን ናብ ክፍሊ ስናይፐር ዕቤት ረኺቡ እዩ። ካብ ሽዑ ጀሚሩ ቫዝሊ ገጽ ሰራዊት ሩስያ ይኸውን። ሃገራዊ ጅግናን ናይ ፕሮፓጋንዳ ምልክትን ኮይኑ ቅያታቱ ኣብ ነፍሲ ወከፍ ሕታም ጋዜጣ ሰራዊት ብተወሳኺ እውን ኣብ መላእ መንደቕ እታ ሃገርን ብሮሸራትን ተረኣየ። ሓደ መዓልቲ ኣብ ሓደ ካብ ተልእኾታቱ ቫዝሊን ጋንቱን እንትኸዱ ሓደ ንቫዝሊ ዘድንቖ ሳቻ ፊሊፖቭ ዝበሃል ንእሽቶ ወዲ ይረኽቦም። ናብታ ኣዝዩ ትሑት መነባብሮ ገዝኡ ድማ ይዕድሞ። ኣዲኡ ንሳቻ ሚስስ ፊሊፖቭ ንዓዶም ዝገበሮ ምስጋና ክትብል ድራር ተዳልወሉ። ኣብኡ ምስ በጽሑ ነዊሕ ከይጸንሐ ዳኒሎቭ እውን ካብ መላእ ሃገር ዝመጹ ደገፍቲ ቫዝሊ ደብዳቤታት ሒዙ ይመጽእ። ዳኒሎቭ ምስቲ ናይ ተስፋን ፕሮፓጋንዳን ውጥን ንክኸይድ ዋላ እኳ ንቫዝሊ እንታይ ክጽሕፍ ከም ዘለዎ ይነግሮ እንተኾነ፣ ብፍላይ ኣብ ኣጸሓሕፋ ክሕግዞ ስለ ዘለዎ ንኹሎም መልሲ ክህብ ይገብሮ። ድሕሪ ምጅማሮም ሓደ ተወሳኺ ሰብ ይመጽእ። ታንያ፣ እታ ካብ ባቡር ዝመጸት ጓል፣ ንሳ ከም ሓፍቲ ሳቻ ኮይና ኣብቲ ናይቲ ከባቢ ምልሻ ብሕታዊት ኮይና ኣላ። ኣብ ዩኒቨርሲቲ ስለ ዝተምሃረት ቋንቋ ጀርመን እውን ትፈልጥ እያ። ዳኒሎቭ ንጀርመንኛ ዝርድኡ ወታደራት ስለ ዘድልይዎ ክምልምላ ይደሊ። ታንያ ግን ክትጸንሕን ክትቃለስን ትመርጽ። ብፍላይ እቶም ናይቲ ከባቢ ምልሻ ደቂ ተባዕትዮ ስለ ዝሓጽርዎ። ዳኒሎቭ ኮዳት ጀርመን ኢንቴል ብምፍታሕ ክሳብ ክንደይ ክትሕግዞም ከም እትኽእልን ንነፍሲ ወከፍ ጀርመንኛ ዝዛረብ ወታደር ድማ ሓደ ደርዘን ወታደር ቅያር ከም ዝልእኽን ምስ ገለጸላ ሓሳባ ትቕይር። እዚ ከምዚ ኢሉ እንከሎ፣ ቫዝሊን ጉጅለ ስናይፐሩን ኣብ ልዕሊ ሰራዊት ጀርመን መስርዖም ብዘስዕብዎ ዘለዉ ዕንወት ክወድቕ ጀሚሩ ስለ ዘሎ፣ ንጀርመናዊ ሜጀር ኤርዊን ኮኒግ ዝተባህለ ፍሉጥ ተኳሳይን ሓላፊ ቤት ትምህርቲ ስናይፐር ሰራዊት ጀርመንን ኣብ ዞሰን ይጽውዕዎ። ንቫስሊ ክቐትል ሓላፍነት ተዋሂብዎ ኣሎ። ኮኒግ ድማ ኣብ ክንዲ ንቫስሊ ምህዳን ናብኡ ክመጽእ መደብ የዳሉ። ድሕሪ ገለ ሰዓታት ቫስሊ ኣብ ዲፓርትመንት ስቶር ገለ ጸገም ስለ ዘሎ ብጋንትኡ ካብ ድቃስ ይበራበር። ቫስሊ ኣብ መስኮት ጽላሎት ርእዩ ይትኩስ እሞ ቁራዕ ርእሲ ይወድቕ። ዕላምኦም ከም ዝወቕዑ ስለ ዝኣመነ ድማ ንሉድሚላ ሒዙ ነቲ ሬሳ ንምእላሽ ይወስዳ። ምስ ከዱ እቲ ዝገደፍዎ ብጻይ ሽዑ ንሽዑ ብጥይት ይቕተል። ኣብ ውሽጢ ዲፓርትመንት ስቶር ይበጽሑ። እቲ ዝረኣይዎ ቅርጺ ስናይፐር ንኽመስል ዝተቐረጸ ባምቡላ ምዃኑ ጥራይ ይረኽቡ። እዚ መጻወድያ ምዃኑ ርዱእ ኮይኑ፣ ቫስሊ ኣብ መሬት ሲጋራ ምስ ረኸበ ጸላኢኦም ገና ኣብኡ ከም ዘሎን ይዕዘቦም ከም ዘሎን ይግንዘብ። ንኽሃድሙ ግቡእ መደብ ክሳብ ዝሓስቡ ቅልል ኢሎም ክወስድዎን ተሓቢኦም ክጸንሑን ድማ ይሓስብ። ነፈርቲ መጺአን ነቲ ከባቢ ቦምባታት ክድርብያ ምስ ጀመራ ግን ሉድሚላ ፈሪሓ ትሃድም። ኮኒግ ድማ ተኩሱ ንክቐትላ ፍጹም ዕድል ይረክብ። ቫስሊ ግን ኮኒግ ንዕኡ እውን ከምኡ ቅድሚ ምግባሩ ይሃድም። ኮኒግ ናብቲ ዝሓድረሉ ዝነበረ መሕብኢ ተመሊሱ ጫምኡ ብሳቻ የጽርግ። ሳቻ ንጹህ ተዓዛቢ መሲሉ ግን ንኮኒግ ብዛዕባ ቫዝሊ ሓበሬታ ብመግቢ ንምልዋጥ ይሕልፍ ስለ ዘሎ፣ እቲ ሜጀር ክኣምኖ ብምግባር ድማ ናይ ሃለዋቱ ሓበሬታ ኣይሕልፍን እዩ። እቶም ቀይሕ ሰራዊት ጀርመናውያን ንኮኒግ ይጥቀሙ ከም ዘለዉ ምስ ፈለጡ፣ ንቫዝሊ ኮኒግ ከመይ ከም ዝሓስብ ክምህርዎን ክቐትሎ ክሕግዝዎን ንሓደ ተምሃራይ ናቱ ዝነበረ ኩልኮቭ ዝበሃል ኣምጽእዎ። ቫስሊ ቅድሚ ናብ ሜዳ ምምላሱ ግን ንኽብሩ ዝግበር ፍሉይ ድግስ ክሳተፍ ኣለዎ። ንታንያ ሰላም ድሕሪ ምባሉ ነቶም ጋዜጠኛታት ክርኢ፣ ሕቶታት ክምልስ፣ ስእሊ ክሰኣልን ንሓደ ግዙፍ ስእሊ ስታሊን ክርእን ብክርስቶፍ ተጎቲቱ ይኸይድ። እቲ ስእሊ ምርኣዩ ቫስሊ ነታ ኣባሓጎኡ ዳግማይ ክትኩስ ዝመሃረላ መዓልቲ ከም ዝሓስብ ይገብሮ። ድሕሪ ገለ መዓልትታት ቫስሊ፣ ኮልኮቭን ካልእ ኣባል ናይታ ስናይፐር ጋንታ ቮሎዲያን ናብ ሓደ ዝዓነየ ህንጻ ይኣትዉ። ኣብኡ ድማ ንኮኒግ ክረኽብዎ ከም ዝኽእሉ ተነጊርዎም። ብዝተኻእለ መጠን ብጥንቃቐ ክንቀሳቐሱ ከለዉ፣ ከም ናይ ብዝሓለፈ ዝነበረ መጻወድያ ተቐሪጹ ኣብ ናይ ምትኳስ ቦታ ዝርከብ ሬሳ ይረኽቡ። እዚ ማለት ኣብ ቅኑዕ መንገዲ ከም ዘለዉ ይኣምኑ። ዝኾነ ቦታ ምስ ሰገሩን ዕድል ኮይኑ ካብ ጸላኢ ካብ ዝመጽእ ኩሉ ጥይት ድሕሪ ምትራፎምን፣ ቮሎዲያ ነቲ ኣብ ካልእ ክፍሊ ከውዕዮ ዝጸንሐ ሾርባ ንምውሳድ ንሓጺር እዋን ካብ መሻርኽቱ ገዲፉ ይኸይድ። ኣብ መንገዲ ግን ይማረኽ። ኮኒግን ጋንትኡን ቫስሊ ኣበይ ከም ዝተሓብአ ከናዝዝዎ ይፍትኑ። ቮሎዲያ ግን ክዛረብ ስለ ዘይከኣለ፣ ከም ናቶም ክዳን ኣኽዲኖም ካልእ ናይ ጽገና ወዲ ኣምሲሎም ይሰድዎ። ብሓቂ መን ምዃኑ ከይፈለጠ ኩልኮቭ ሽዑ ንሽዑ ይቐትሎ። ኣበይ ከም ዘለዉ ድማ ኮነ ኢሉ ይገለጸሎም። ምእንታን ኣብ መስኮት ቆቢዕ ክረአ ምስ ገበረ፣ ጸላኢ ክትኩሰሎም እሞ ኮኒግ ዘለዎ ቦታ እውን ክግለጽን እዩ። ኮኒግ እቲ ኩነታት ስለ ዝተረድኦ ኣብቲ መጻወድያ ኣይኣተወን። ኮኒግ ነቲ ዕድል ተጠቒሙ ንኮልኮቭ ብጥይት ይቐትሎ። ቫዝሊ ድማ ብሰላም ይሃድም። እዚ ኣብ መንጎ ቫዝሊን ኮኒግን ዝግበር ቀጻሊ ምህዳድ ኣዝዩ ነዊሕ ይወስድ ኣሎ። ዓቕሉ ዝጸበቦ ክሩስቸቭ ድማ ኣብ ሕቖ ዳኒሎቭ ክድይብ ጀሚሩ ኣሎ። ድሕሪ ርክቦም፣ ዳኒሎቭ ንታንያ ህያብ ከምጽኣላን ክምርዓ ክፍትንን ክርእያ ይኸይድ። ንሳ ግን ዳግማይ ምድብ ብምሕታት ካብቲ ዘለቶ ቦታ ንክቕይርዋ ብምንጋር ኣገረመቶ። ድሕሪ ገለ ሰዓታት ቫስሊ ዋና ቤት ጽሕፈት ይምለስ። ጽቡቕ ስምዒት ግን ኣይነበሮን። ከምዚ ሎሚ ዝረኣዮ ዒላማ ጥይት ርእዩ ኣይፈልጥን። ንኮኒግ ክስዕሮ ዘይኽእል ኣዝዩ ንፉዕ እዩ ኢሉ ይሓስብ። ዳኒሎቭ ሓድሽ ኢንቴል ይረኽቡ ከም ዘለውን ኣብ ዝመጽእ ግዜ ድማ ቫዝሊ ንኮኒግ 10 ኢድ ከም ዝቕድሞን ቃል ይኣትወሉ። ስለዚ ዘጨንቕ ነገር ከም ዘይብሉ ይነግሮ። ኣኸቲሉ ድማ ቫስሊ ንታንያ ከዘራርባን ዝውውር ከይትሓትትን ከእምና ይነግሮ። ቫስሊ ድማ ከዘራርባ ምስ ፈተነ፣ ታንያ ወለዳ ካብቶም ብጀርመናውያን ዝተቐተሉ ጉጅለ እሱራት ምዃኖም ስለ ዝፈለጠት፣ ናብኡ ከይዳ ክትቃለስ ከም እትደሊ ክትሰጋገር ከም ዝሓተተት ትገልጽ። ቫስሊ ሕነ ምፍዳይ ከም ዘድልያ ስለ ዝተረድኦ ናይ ኩልኮቭ ክላሽ ይህባ። ሳቻ ንኽልቲኦም ማለት እውን ኮኒግን ቫስሊን ሓበሬታ ምስ ኣካፈሎም ክልቲኦም ድማ ናብቲ ዝተደርበየ ህንጻ ይኸዱ። ኮኒግ ኣብ ብርኽ ዝበለ ቦታ ክጽበ ከሎ ቫስሊን መሻርኽቱ ስናይፐርን ድማ ቀስ ኢሎም ኣትዮም ድሕሪ እቲ ሻምባቆታት ይሕብኡ። ምንቅጥቃጥ ሻምባቆታት ድማ ንኮኒግ ብዛዕባ ኣቀማምጥኦም የንቅሖ። ክጓዓዙ ምስ ፈተኑ ኮኒግ ብጥይት ይትኩሰሎም። እዚ ድማ ቫስሊ ክላሹ ከም ዝስእንን ብጻዩ ክጉዳእን ይገብሮ። ቫስሊ ኣብቲ ኩነታት ዋላ ሓንቲ ክገብር ስለ ዘይከኣል መጻምቱ ናብቲ ዋና ቤት ጽሕፈት ይምልሶ። ቫስሊ ድማ ገለ ገመድ ኣብ ካራ ኣሲሩ ናብቲ ኣጽዋር ብምድርባይ ክላሹ ክምልስ ኣይፍትን። ኮኒግ ነቲ ገመድ ብቐሊል ሽቶ ይቆርጾ። ገለ ነፈርቲ ጀርመን ገለ ቦምባታት ብምድርባይ ክነፍራ ከለዋ ነቲ ብብርጭቆ ዝተሰርሐ ናሕሲ ይሰብርኦ። ገለ ካብቲ ቁርጽራጽ ድማ ኣብ ቅድሚ ቫስሊ ይወድቕ። እዚ ድማ ንኮኒግ ገጹ ሙሉእ ብሙሉእ ይርእዮ። ኣብ ዋና ቤት ጽሕፈት ዳኒሎቭ ንታንያ ከይትቃለስ ከእምና ይፍትን ኣሎ። ክትዖም በቲ ዝተመለሰ ስናይፐር ይቋረጽ እሞ ንሱ ድማ እንታይ ከም ዘጋጠመ ይነግሮም። ታንያ ክትሕግዞ ኢላ ብተመሳሳሊ መንገዲ በቲ ሻምባቆ ክትሓልፍ ድሕር ኣይበለትን። ቫስሊ ድማ ምስ ረኣያ ኣብቲ ዘለቶ ክትጸንሕን መደቡ ክትስዕብን ይነግራ። ከምቲ ኮኒግ ብመስተያት ክከታተሎ ዝጸንሐ ቫስሊ እውን ብተመሳሳሊ ክዕዘቦ ጸኒሑ እዩ። ንታንያ ካሊእ መስተያት ሒዛ ክሳብ እቲ ብርሃን ኣብ ልዕሊ ኮኒግ ዘንጸባርቕን ዓይኑ ዘዕብሮን ክትጠውዮ ይሓታ። ንኮኒግ ክቐትሎ ኣይከኣልን፣ ኢዱ ግን ይጎድኦ። ጸኒሖም ቫስሊን ታንያን ናብ ቤት ጽሕፈት ምስ ተመልሱ ምስቶም ዝተረፉ ወታደራት ብህይወት ምንባሮም የብዕሉ። ድሕሪኡ ድማ ኣብ ትሕቲ መሸፈኒታት ተሓቢኦም ልክዕ ኣብ ማእኸል እቲ ናይ ሓባር መደቀሲ ክፍሊ ፍቕሪ ይፍጽሙ። ንጽባሒቱ ንግሆ ቫስሊ ንዳኒሎቭ ብዛዕባኡ መጽሓፍ ከቋርጽ ይሓቶ። ድሕሪ ሕዚ ነዚ ሓላፍነት ኣብ መንከቡ ክስከሞ ኣይኽእልን እዩ። ከም ስሩዕ ወታደር ድማ ክቃለስ ይደሊ። ዳኒሎቭ ድማ ኣይተቐበሎን። ንቫስሊ ዋላ ምሕታቱ ሕማቕ ክስምዖ ንምትላል ድማ ንሳቻ የምጽኦ። ንሱ ድማ ካብ ኮኒግ ኢንቴል ብምርካቡ ክሳብ ክንደይ ከም ዝሕበን የርእዮ። እቲ ቆልዓ ኣብ ዒንቱ ገለ ብዙሕ ተስፋ ሒዙ እናጠመተ ከሎ ቫስሊ ኣይፋል ክብል ስለ ዘይከኣለ ንሳቻ ናብቲ ኮኒግ ዝጽበየሉ ከባቢ ከምርሖ ይፈቕደሉ። መሬት ብሬሳታት ስለ ዝተሸፈነ ቫስሊ ኣብ መንጎኦም ተሓቢኡ ኮኒግ ክሳብ ዝረአ ክጽበ ይቕጽል። ሓደ ጉዳይ ግን ኣሎ። ኣብኡ ክጽበ ብዙሕ ግዜ ስለ ዘሕለፎ ድቃስ ይወስዶ። ኣብ መወዳእታ ኮኒግ ካብቲ ዝተሓብእሉ ቦታ ምስ ረኣዮ ብጥይት ክሃርሞ ምስ በለ ሃንደበት ኣብ መንጎኦም ሓደ ዘራፊ ወታደር ይመጽእ እሞ ንቫስሊ ከም ዝሞቶ ገይሩ ከንቀሳቕሶን ንኹሉ ንብረቱ ብቐሊሉ ክሰርቆን ረኣየ። ሰራዊት ጀርመን ነዚ ወታደር ይሕዝዎ እሞ ናይ ቫስሊ መለለዪ መንነት ከም ዝሰረቐ ስለ ዝረኸቡ ቫስሊ ከም ዝሞተ ክኣምኑ ይገብሮም። ኮኒግ ግን ብሞት ቫስሊ ኣይተስማዕምዐን። ብዝኾነ ግን ካብ ስርሑ ተፋንዩ ኣሎ። ቫስሊ ብህይወት ክኸውን ይኽእል እዩ ኢሉ ብምእማን ኮኒግ ናብ ገዝኡ ኣይከደን። እኳ ደኣስ እንታይ ክኸውን ከም ዝኽእል ስለ ዝተጠራጠረ ንሳቻ መሊሱ ይረኽቦ እሞ ዝቕጽል ቦትኡ ኣየናይ ከም ዝኸውን ይነግሮ። ክሩስቾቭ ጀርመናውያን ዜና ሞት ቫስሊ ይሕልፉ ከም ዘለዉ ስለ ዝፈለጠ ልዕሊ ዳኒሎቭ ይቑጣዕ። ዳኒሎቭ ግን ሞት ቫስሊ ኣይኣመነን። ክሩስቾቭ ሓቂ ድዩ ኣይኮነን ኣይግድሶን እዩ። ዳኒሎቭ ናይ ጽሑፍ ስሕበት ክገብርን ኩሉ ጽቡቕ ከም ዘሎ ንህዝቢ ከእምን እዩ ዝደሊ። ብድሕሪኡ ዳኒሎቭ ንታንያ ናብ ገዝኡ ኸይዳ ክተጻሪ ከም እትኽእል ክዘራረብ ይፍትን። እንተኾነ ግን እቶም መጉልህ ድምጺ ሞት ቫስሊ እውን ከበስሩ ምስ ጀመሩ ይቋረጽ። ዳኒሎቭ ንሞት ቫስሊ ከም ጅግና ኮይኑ ከም ዝተሰውአ ክጽሕፍ ይዳሎ። ኣብታ ህሞት ግን ቫስሊ ባዕሉ ይምለስ። ድቃስ ስለ ዝወሰዶ ንኮኒግ ተኩሱ ከመይ ከም ዝሰሓቶን ካብ ሓደ ክቐትሎ ዝፍትን ሰብኣይ ተሓቢኡ ክጸንሕ ከም ዝነብሮን ይነግሮ። ስለዚ ድማ እዩ ድሕሪ እዚ ኩሉ ዳኒሎቭ ከዘዋውሮ ከም ዝቕበልን ይገልጸሉ። ሽዑ ቫስሊ ብዛዕባ ታንያ ይሓትት። ሳቻ ድማ ብህይወት ከም ዘሎ ፈሊጡ ከም ዝነገራ ይነግሮ። ስለዚ ንኮኒግ ክትረክብን ሕነ ክትፈድን ናብቲ መደብር ከይዳ ኣላ እዩ። ዳኒሎቭን ቫስሊን ንታንያ ንምድሓን ናብቲ መደብር ይጓየዩ። ምስ ረኸብዋ ድማ ቫስሊን ታንያን ይሰዓዓሙ። እዚ ድማ ዳኒሎቭ ንምእማኑ ዘጸግም ቅንኢ ይፈጥረሉ። ኣብ ክንዲ ብዛዕባ ጅግንነት ቫስሊ ጸብጺቡ ዝጽሕፍ ቫስሊ ከዳዕ ከም ዝኾነ ንዓለም የረድእ። እዚ ኩሉ እንትኸውን ግን ልቢ ዘይበልዎ ነገር እንተሃልዩ ኮኒግ ኣብቲ መደብር ርእይዎም እዩ። እዚ ድማ ሳቻ ነቲ ሓበሬታ ከሕልፎ ከም ዝጸንሐ ርግጸኛ ስለ ዝኾነ ንቫስሊ ንምርካብ ክብል ነቲ ቆልዓ ሒዙ ኣብ ዓንዲ ኣንጠልጢሉ ይቐትሎ። እቲ ሬሳ ምስ ረኣየት ዳርጋ ትወድቕ ግን ታንያ እያ። ታንያ ድማ ሕነ ክትፈዲ ክትኸይድ ዋላ እንተደለየት ቫስሊ ግን ኮኒግ ከምኡ እዩ ዝደሊ ብምባል ደድሕሪ ኮኒግ ንከይትኸይድ ኣእሚንዋ። ኣብ ሓደ ውጥን ድማ ይስማዕምዑ። ቫስሊ ደድሕሪ ኮኒግ እንትኸይድ ታንያን ዳኒሎቭን ንወይዘሮ ፊሊፖቭ ክርእይዋ ይኸዱ እሞ ዳኒሎቭ ብዝሰርሐላ ፍሉይ መለለዪ ካርዲ ካብ ሃገር ንክትወጽእ ይኸዱ። ሚስስ ፊሊፖቭ ብዘይ ሳቻ ክትኸይድ ከም ዘይትኽእል ስለ ዝፈልጡ ኣብ ክንዲ ሳቻ ሞይቱ ዝብልዋ ምስ ጀርመናውያን ከም ዝተጸንበረ ይነግርዋ። ወይዘሮ ፊሊፖቭ ብግብሪ ሳቻ ከይተናደደት ውሑስ ኣሎ ማለት እንተኾይኑ ጸገም ከም ዘይብሉ ምስኦም ክትኸይድ ድማ ትቕበል። ናብታ ጀልባ ኣብ ዝኸድሉ እዋን ኣብ ጥቓኦም ቦምባ ተፈንጂሩ ንታንያ ጎዲእዋ። ዳኒሎቭ ሞይታ መሲልዎ ገዲፍዋ ይኸይድ። ወይዘሮ ፊሊፖቭ ግን ተስፋ ኣይቆረጸትን። ፍሉይ መለለይ ካርድ ኣርእያ ታንያ ጓላ ከም ዝኾነት ብምሕባር ምስኣ ክትድይብ ንሓኪም ኣእሚናቶ። እቲ ካሊእ ኣበይ ከም ዘሎ ከይፈለጡ ቫስሊን ኮኒግን ኣብ ነፍሲ ወከፎም ዝተሓብእሉ ቦታ ኣብ ምትፍናን ይርከቡ። ዳኒሎቭ ሃንደበት ኣብ ጎኒ ቫስሊ ይረአ። ሕዚ ድማ ታንያ ሞይታ ስለ ዘላ ካልእ ዝነብረሉ ነገር ከም ዘይብሉን ነቲ ብዛዕባ ቫስሊ ዝፈጠሮ ሓሶት ንምኽሓስ ኮኒግ ብጥይት ክቐትሎን ኣበይ ከም ዘለዉ ክገልጽን ንነብሱ መስዋእቲ ብምግባር ካብ ዝተሓብእሉ ይወጽእ። ቫስሊ ንቕድሚት ይሓስብ እሞ ሽዑ ንሽዑ ግብረ መልሲ ኣይሃበን። ስለዚ ሕዚ ኮኒግ ንባዕሉ ንቫስሊ ዝቐተሎ መሲልዎ ነቲ ሬሳ ክምርምር ይወጽእ። ቫስሊ ኣብ መፋርቕ መንገዲ ይጽበዮ ኣሎ። ክላሹ ናብኡ ምስ ኣቕንዐ ድማ ኮኒግ ቆቢዕ ኣውጺኡ ዕጫኡ ይቕበል። ቫስሊ ድሕሪ ምቕታሉ ክላሹ ወሲዱ ምስ ሬሳ ዳኒሎቭ ይገድፎ። ድሕሪ 2 ወርሒ ጀርመናውያን ኢዶም ምስ ሃቡ ቫስሊ ካብ ታንያ ዝተለኣኸ ብህይወት ከም ዘላን ኣብ ናይ ሜዳ ሆስፒታል ትሕብሕብ ከም ዘላን ዝገልጽ ደብዳቤ ይረክብ። እታ ከተማ ንኽትገይሽ እኹል ውሕስነት ምስ ረኸበት ቫስሊ ናብቲ ኣብታ ደብዳቤ ዘሎ ኣድራሻ ይኸይድ እሞ እቶም መጻምድቲ ብሓጎስ ይራኸቡ። እምበኣርከስ ንሎሚ ኣብዚ ወዲአ ኣለኹ። ሃናጻይ ርእይቶኹም ኣብ ኮሜንት ጸሓፉለይ። ክትትርጎመልኩም እትደልይዎ ፊልም እውን እንተሃልዩ ጸሓፉለይ፣ ናባኹም ከብሎ እየ። ፈጣሪ ይሓልኹም። ሰብስክራይብ ዘይገበርኩም እውን ሕዚ እውን ግበሩ። የቐንየለይ። ቻው።